سلام تراك بساتلايت تلفزيون إريساتي بصحفهم كبرات تخاتلتنا نلومي عصر تطرق تشعر إسران شدشتر نزيد لنا لكم زيناتات سعيبة قربي فلماقن أرئستاتو زي مكداو بوليتيكاويان ودبات تقرأي نمرحة حواحات إرتران يسححب أبدو بسودان صوتاو عامت انشوياتات وسط كم درعي تقريتو أب أوغندا أب زقبال بريزيدنتاوي مرجع عفنا خمزهلو تقريتو باكستان نسودان أطوار نمشات أمود داتا معراف تبتصح وطاق قداي تشاينا أنا بصومال عدة تسريزو إيران أغلقلوت إنترنت تعدسو ترامب يتنقق زي مكداو بوليتيكاوان سلفتات تقرأي نمراحة حواحات إرتران يسححب كمزلو لاندا ريبورتر تمال عربي تشعات تطرق تشعر إسران شدشتن أو وقعوي مرة بيقو زرقوحة أبا ملكيتو بمسرة تمنشي كلتا أبو منبر بهراو بايتو عباي تقرأي بايتونا إنا زبلو سبات مقلتي أو تيوم اللو أقدمو مقلت الزوت حدش أبو منبر سلف بايتونا مخانو زقلت أتو طعام قبر مدهنيو نسو سلف بايتونا أبو ورحو قنبات كلتا شان إسلام أربعتن أما قال فلي قبائي خمسة كايلة بمزقخار أتبخيلانا أما نزم الرحز نبرا سلفي أبزح جئوان بطعام قبر مدهن كتكا خمسة قبر يقلت وسيخو دما كيدانا أمنا خمر حنت كإلا استقبر له مخنيات عملكيتو دما كيدانا أب كندن سلف بايتونا نبزل على براخة زي سوقم كابت الأخو تسلفي وزائي أب قن حوحات بمسلاف أقل قاليت الأخو سرعات هقدف كوينو بمركابو مخانو إيتاكس كيدانا أمنا بشم تسمجو خو كايدا بتسأنحي من قسقاس حوحاتن هقدفن كساتف تسأنيحي يخبل زنقفة أتو طعامه أكايدو بايتونا زفرس كوينو سلاز ترقبه ودبنا أبو ورحة حساس كلتا شهر إسان حمشتنا بزكايدو أخيبا كبابو منبرنتن أبالنتن كإلا جيرو والو إلو أشعيبو دما هقراوي بورد مرجع إثيوبيا أفلوتو زهابو من مرارحا بايتونا مسؤخو بحبار كسورحو تسويعو بكيدانا أمنا زوات مقلت دما سلف بايتونا مس هزبون بهراوي مخطوون زوجنا قبائي بمكياد نتوم نقارس هزب تقراي زيت ألمونا يبلتقنا قصارات هزبولهم أبالات كابتو ودب كم زبارر يحبر بتوساخي سرعات بلتقنا ناي كبرون برها محتم بمتقام بكبده وهانسن طعام قبر مدهن نابيلون أبالنتن لقفتن تسلفي يدلاقر كم زلو يمقوت زي أمانغو مراحتي بوليتيكاوان سلفتات تقرأي تفتيرو زلو زي مكداو كأ مس مراحتي حواحاتن إرتران مسححب يفتر كم زلو تعذبتي يحبرو أبي دبوب السودان أبزح على ربع عامات قتلة مقدعة سلموان سبات كم زغنس وكانت تقلت وياتات صوتا وعامات انقل كم زوسخة بعد تشعات تطري زي زرقحو حدش أبصاب حبرات هاقرات يملكت لوق حبرات حاقرات أبي دبوب السودان كورها حملة كساع مسكرم قلت شحن حمشتن مس قجت استأساسرو قلت 209 في الساميتات كم سندن ازيد ما حدا شحن حدا 253 سلموان سبات كم تسألون قليتو لوق حبرات حاقرات أبي دبوب السودان كورها حملة كساع مسكرم قلت شحن إسان حمشتن مس قجت استأساسرو قلت 209 في الساميتات كم سندن ازيد ما حدا شحن حدا 253 سلموان سبات كم تسألون قليتو كابتوم استفدتم متقعتات حمشت بيتن عسرت تشعتن سبات تقتلهم 396 قصيلهم حدا 259 تجاويم كمون 79 دما مسقچت استتححز صوتا وعامت مخالم اتسند يملكت إذا أهازات مستزحلف ربع عامت كنتاصرن كله في الساميتات ب10 ميتاويت تقلالا قدات جما ب24 ميتاويت من كاي كمزر أي تفليتو قتلت السيفيلات ب18 ميتاويت مقدعت دما ب41 ميتاويت كمز قنسه تستزرق حبريتا يرد يهون امبر تتصبصاب مستخامي ازيا كسع سنه زنبره اوان كنتاصرن كله ب20 ميتاويت وسخ ጭውያታትን ب7 ميتاويت وسخ ጉዳያት ጾታዊ ዓመፅን ዝተመዝገበ ብምዃኑ ስክፍታታት ኣላዒልሎ እቲ ጸብጻብ ኣብ መንጎ ልምዳውያን ውድባትን ካልኦት ዕጡቃት ጉጅለታትን ዕጥቃዊ ግጭታት ይቕጽል ከም ዘሎን ውግእ ኣብ ክፍላተ ሃገራት ማእኸላይ ኢኳቶርያ ጆንግላይ ዩኒቲ ላዕለዋይ ኒል ምዕራባዊ ባህር ኤል ጋዛልን ምዕራባዊ ኢኳቶርን كم استلقيت قليتو حالافيت نايتي تلقو أنيتا كي قبيهو أبزي ربع عامة زرق زلو من كاي قلقات بمتون تسفازه بكوان تقونه موسخ جوياتاتن صوتا وعامتن كم اون قصالي عتقاوي قچتاتن تقبالنت يبلون إلى كل موغنات أهقراوي حق خبرون سيفيلات ككلاخلون صويعا
እቲ ተልእኾ ካብ ዝቕፅል ዘሎ ዓመፅ ብግዴታ ምምዝባልን ጻዕርታት ሰላም ኣብ ሓደጋ ይእትዎ ከም ዘሎን ንሲቪላት ብፍላይ ድማ ንደቂ ኣንስትዮን ህፃናትን ዝለዓለ ናብ ሓደጋታት ተቓላዕቲ ይኾኑ ከም ዘለው ገሊጹ። እቲ ተልእኾ ምስ ሰበስልጣንን ማሕበረሰባትን ብምትሕብባር ሲቪላዊ ሓለዋ ንምጥንኻር ጻዕርታት ሰላም ንምድጋፍን ይሰርሕ ከም ዘሎ ገሊጹ። ፓኪስታን ንሱዳን ኣጽዋርን ጀታትን ንምቕራብ ዘኽእል ናይ 1.5 ቢልዮን ዶላር ስምምዕ ንምፍጻም ኣብ መወዳእታ ምዕራፍ ከም እትርከብ ጸብጻብ ማዕከን ዜና ሮይተርስ ሓቢሩ። እቲ ስምምዕ 10 ቀለልቲ መጥቃዕቲ ነፈርቲ ካራኮራም 8 ንመጥቃዕቲ ስካውትን ካሚካዝን ዝውዕላ ልዕሊ 200 ሰብ ኣልቦ ነፈርቲ ከምኡውን ምዕቡል ስርዓታት ምክልኻል ኣየር ዘጠቓልል ምዃኑ ይንገር። ከምዚ ዓይነት መሳርሒታት ሰራዊት ሱዳን ዳግማይ ልዕልና ኣየር ንምርካብ ክሕግዞ ከም ዝኽእል ወተሃደራዊ ተንተንቲ ይገልጹ። እቲ ምወላ ብመን ወገን ከም ዝሽፈን ብንጹር እኳ እንተዘይተገልጸ ስዑድ ዓረብ ናይ ድለላ ተራ ተጻዊታ ክትከውን ከም እትኽእል ገለገለ ምንጭታት ይሕብሩ እዮም። እቲ ደገፍ ኣጽዋር ነቲ ልዕሊ 2 ዓመትን ፈረቓን ገይሩ ዘሎ ግጭትን ውድብ ሕቡራት ሃገራት ኣብ ዓለም ዝኸፍአ ኢሉ ዝገለጾ ሰብኣዊ ቅልውላውን ሱዳን ከጋድዶ ከም ዝኽእል ይእመት። እዚ ስምምዕ ንፓኪስታን ምስቲ ኣብ ዝቐረበ እዋን ምስ ሊብያ ዝገበረቶ ብብዙሓት ቢልዮናት ዶላራት ዝግመት ስምምዓት ኣጽዋርን ምስ ካልኦት ሃገራት ተካይዶ ዘላ ዝርርብን ነቲ ብቕልጡፍ ዝዓቢ ዘሎ ኢንዱስትሪ ምክልኻል እቲ ሃገር ካልእ ዓብዪ ናይ ሰደድ ዓወት ክኸውን ከም ዝኽእል ተንተንቲ የገንዝቡ። بمنستر قديات وصاي تشاينا وانجي وزمرح لأخنا بمقالشو كايدو تحاسيب وزنبرا وقعوي عودت بسنكي خبير سكفتات ستا خمس تسرزة حد العلواي حلافي ستا حابيرو اتل أخ درونا بكل أير صومال قريب كوانت نبرا دحرنا يستا قمقام قعزوخ وقوارت تقديدو بدحريوخي علبات تماليسا اتمقشا خمس تسراغرا سبا سلطان صوماليا بعلت الشعات تطري قليت እዚ ምስራዝ ኣብ መቃዲሾ ዝካየድ ዘሎ ጸጥታዊ ብድሆታት ዘጉልሕ ኮይኑ መብዛሕትኡ ግዜ ኣህጉራዊ ምብጻሕ ድሕሪ ምግምጋም ሓደጋታት ኣብ ናይ መወዳእታ ደቂቓ ለውጢ ይግበረሉ። እቲ ዝተናውሐሉ ምኽንያት ብዕሊ ኣይተገለጸን። ሰበስልጣን ሶማልያ ይኹኑ ቻይና ድማ ነቲ ዑደት ዝካየደሉ ሓድሽ ዕለት ኣየፍለጡን። እቲ ዑደት ድሕሪ 1980ታት ብሚኒስተር ጉዳያት ወፃኢ ቻይና ኣብ ሶማልያ ንፈለማ እዋን ምኾነ ነይሩ። ፖሊስን ወተሃደራዊ ሓይልታትን ኣብ መላእ ከተማ መፈተሺ ነቑጣታት ብምቋም ናብ ኣህጉራዊ መዕረፎ ነፈርቲ ዓደን ዓደ ዘብፅሕ ወሰንቲ መስመራት ሓዊሱ ዓበይቲ ጽርግያታት ከም ዝዓፁ ነበርትን ሰበስልጣንን ጸጥታን ገሊጾም። ዋንግ ዓመታዊ ናይ ሓድሽ ዓመት ዲፕሎማስያዊ ዑደት ኣብ ኣፍሪቃ ኣብ መጀመርታ ናይዚ ሰሙን ጀሚሩ። እዚ ጉዕዞ እዚ ብባህሊ ቤጂንግ ኣብታ ኣህጉር ዘለዋ ስትራቴጂካዊ ትኹረት ዘጉልሕ እዩ። ናይ ክልተ መዓልታት ናይ ስራሕ ዑደት ንምክያድ ብ9 ጥሪ ናብ ዳር ሰላም ከም ዝኣተወ ሚኒስትሪ ጉዳያት ወፃኢ ታንዛንያ ኣብ ኤክስ ኣብ ዘውፅኦ መግለፂ ገሊጹ። እቲ ዝርርብ ኣብ ምጥንኻር ክልተኣዊ ዝምድናታት ምዕማቁ ቁጠባዊ ምትሕግጋዝን ዘተኮረ ከም ዝኸውን ሓቢሩ። እዚ ምድንጓይ እስራኤል ኣብ ቀረባ እዋን ሶማሊላንድ ኣፍልጦ መሃብ ስዒቡ ኣህጉራዊ ደገፍ ንምድልዳል ትፅዕር ዘላ ሶማልያ ኣብ ተሃዋሲ ህሞት እዩ ተፈጺሙ። ሞቃዲሾ ነቲ ስጉምቲ ምግሃስ ሉላውነት ክብል ብምኹናን ንመሬታዊ ሓድነት ዝድግፍ ደገፍ ንምድልዳል ዲፕሎማስያዊ ርክብ ኣሓይላቶላ። ሕቡራት ሃገራት ኣብ ኡጋንዳ ቅድሚቲ ኣብ ዝመጽእ ሰሙን ዝካየድ ፕሬዚደንታዊ ምርጫ ሰፊሕ ዓፈና ከጋጥም ከም ዝኽእል ኣብቲ ትማሊ 9 ጥሪ ዝዘርግሖ ሓበሬታ ኣጠንቂቑ። ቤት ጽሕፈት ሰብኣዊ መሰላት ሕቡራት ሃገራት ን15 ጥሪ ክካየድ ተመዲቡ ኣብ ዘሎ ፕሬዚደንታዊ ምርጫ ኡጋንዳ ብፍላይ ኣብ ልዕሊ ፖለቲካዊ ተቃወምቲ ተጣበቕቲ ሰብኣዊ መሰላት ጋዜጠኛታትን ተቃዋሚ ኣረኣእያ ዘለዎም ሰባትን ዒላማ ዝገበረ ሰፊሕ ዓፈናን ምፍርራሕን ከጋጥም ከም ዝኽእል ከም ዘጠንቀቐ ጸብጻብ ኣሶሽየትድ ፕረስ የመልክት። እቲ ቤት ጽሕፈት ትማል ዓርቢ ኣብ ዘውፅኦ ጸብጻብ ሰበስልጣን ኡጋንዳ ቅድሚቲ ድምፂ መሃብ ፖለቲካዊ ንጥፈታት ንምድራት ንወተሃደራዊ ሕጊ ዘጠቓልል መምርሒታት ክኽተሉ ምዃኖም ሓቢሩ። ሓይልታት ጸጥታ ሰላማዊ ምትእኽኻብ ንምብታን ዘኽእሉ ተተኮስትን ድሮናትን ክጥቀሙ ከም ዝኽእሉ እውን ኣተንቢሁሎ። ካብዚ ብምብጋስ ድማ ላዕለዋይ ኮሚሽነር ሰብኣዊ መሰላት ሕቡራት ሃገራት ቮልከር ቱርክ ሰበስልጣን ኡጋንዳ መረፅቲ ብናፃ ብዘይ ስግኣትን ዝሳተፍሉ መስርሕ ከጣጥሑ ኣተሓሳሲቡ።
قتال حيل حويسو زيد اللي ويزيت متاطن حيلي أبلع لسلاماوي سلفنياتات كوعل كم زي بلون أسميرو እቲ ጸብጻብ ብተወሳኺ ብኽድዓት ዝተኸሰሰ ፍሉጥ ተቃዋሚ ኪዛ በሲጌን ኣብ ሃገራዊ መዝገበ መረፅቲ ብዘይ ሕጋዊ መንገዲ ተረኺባ ተባሂላ ዝተኸሰሰት ፍልጥቲ ሲቪካዊት ሳራ ብሪቴን ኣብ ርእሰ ከተማ ኡጋንዳ ኣብ ዝርከብ ቤት ማእሰርቲ ተኣሲሮም ምህላዎም የመልክት። እዚ ስጉምቲ እዚ ከዓ ፖለቲካዊ ድራኸ ዘለዎ ምዃኑ ጉጅለታት ተጣበቕቲ መሰላት ይገልጹ። ካብ 1980 ጀሚሩ ኣብ ስልጣን ዝጸንሐን ንሻውዓይ ግዜ ዝወዳደር ዘሎን ወዲ 81 ዓመት ፕረዚደንት ዩወሪ ሙሴቬኒ ካብ መራሒ ተቃወምቲ ቦቢ ዋይን ብድሆ ይገጥመሎ። ኡጋንዳ ቅድሚ 6 ዓመታት ካብ መግዛእቲ እንግሊዝ ናጽነታ ካብ እትረክብ ንድሓር ብሰላማዊ መንገዲ ፕረዚደንታዊ ምስግጋር ኣጋጢምዋ ከም ዘይፈልጥ እዩ ዝንገረላ። ኢራን ኣብ መላእ እታ ሃገር ብሰንኪ ዝተኻየደ ተቃውሞታት ኣገልግሎት ኢንተርኔት ኣብ ተቋርጸሉ ዘላ እዋን ትራምፕ ሓድሽ መጠንቀቕታ ኣውፂኡ። ኣብ መላእ ኢራን ኣንጻር መንግስቲ ተቃውሞታት ይካየዱ ከም ዘለዉ ዘርኢ ቪድዮታት ድሕሪ ምዝርግሖም ሰበስልጣን እታ ሃገር ነቲ እናዓበየ ዝኸይድ ዘሎ ናዕቢ ንምግታእ ኣገልግሎት ኢንተርኔታትን ቴሌፎንን ምዕፃዎም ኣህጉራዊ በረራታት ምስራዞምን ስዒቡ ፕረዚደንት ኣሜሪካ ዶናልድ ትራምፕ ትማሊ ዓርቢ 9 ጥሪ ንመራሕቲ ኢራን ሓድሽ መጠንቀቕታ ምሃቡ ማዕከን ዜና ሮይተርስ ሓቢሩ። ጉጅለታት ተጠበቕቲ ሰብኣዊ መሰላት ኣብ ኢራን ብ28 ታሕሳስ 2025 ሰልፊ ካብ ዝጅምር ኣትሒዙ 48 ሰልፈኛታትን 14 ኣባላት ጸጥታን ዝርከብዎም ብውሕዱ 62 ሰባት ከም ዝተቐትሉ ይገልጽ። ነዚ ስዒቡ ዶናልድ ትራምፕ ንኢራን ቀታሊ ሓይሊ ከይትጥቀም ኣጠንቂቕዋ ኣሎ። ንሱ ብምውሳኽ ድማ ንሕና እውን ምትኳስ ክንጅምር ስለ ዝኾንና ምትኳስ እንተዘጀመርኩም ይሓይሽ ክብል እውን ተሰሚዑ እዩ። ላዕለዋይ መራሒ ኢራን ኣያቶላ ዓሊ ኮሜኒ ንጠለባት ሰልፈኛታት እቲ ሃገር ንኣሜሪካን ብወፃኢ ሃገራት ዝድገፉ ተቃወምቲ ጉጅለታትን ወኪሎም ይዋስኡ ኣለዉ ብምባል ከም ዝነፀጎ ይግለጽ። ኣኽበርቲ ሕጊ ድማ እቶም ብዕንወት ንብረት ኣድሂቦም ዝተኸሰሱ ናይ ሞት ፍርዲ ክቕፅዑ ከም ዝኽእሉ ኣጠንቂቖም ኣለዉ። እቲ ኣብ መጀመርታ ብሰንኪ ቁጠባዊ ፀገም ከም ዝተበገሰ ዝንገረሉ ተቃውሞታት ናብ ቅልዑ ተቃውሞ ኣንጻር መሪሕነት ኢራን ብምስግጋሩ ንኮመኒ ዒላማ ዝገበረ ጭርሖታት ኣብ ቴህራን፣ ሽራዝ፣ ማሽሃድን ዛህድንን ምዝርግሑ ዝፍለጥ እዩ። ካብ ፈረንሳ፣ ብሪጣንያን ጀርመንን ዝመፁ መራሕቲ ኤውሮፓ ነቲ ኣብ ልዕሊ ተቃወምቲ ሰልፈኛታት ዝተፈጸመ ቅትለት ክኹንንዎ ከለዉ ሕቡራት ሃገራት ድማ በቲ ዝጠፍአ ህይወት ኣዝዩ ከም ዝተረበሸ ብምግላጽ ኢራን መሰል ሰላማዊ ተቃውሞ ከተኸብር ምሕፅንታ ኣቕሪቡ እዩ። ክቡራት ተኸታተልቲ መደበር ቴሌቪዥን ኤሪሳት ንሎሚ ዝበልናዮም ዜናታት ነዚኦም ይመስሉ ነይሮም። ኣብ ዝቕፅል ዜናዊ ፈለወና ክሳብ ንራኸብ ሰሰናዩ ንምነየልኩም።